سلام تعنا هابلنا زخبركم من زخبركن أفكار سبورت لومي سولوس 12 مجابيت 2024 أب زغرب سومناوي مدب سبورت نمبل 13 وردر ملاء صوتات أفريقيا نعوت إيرتراوي سويسرلانداوي تحدث أبراهامن كالوت استفلالية تحدثات سبورتن كلملكتنا كتكتعطولنا بخبري نعدمكم بعربي شمونت مجابيت بوقع استخفته مبلع 13 وردرات صوتات ملا أفريقيا ويدما أفريكانول جيمز لومي نحمشاي معلتو كقتليو أزي أب نفس وكف 4 عامتات زكايد وردر لوم عامت كاب 54 هاجرات أفريقيا استواصو أستاد حموش تشيح سبورتاوين أب 3 عورتات سبورت تسميرو يركب قوتري عودتات سبورت أب كل تشان 19 عام تمرت 26 زنبرك خون كله قدميو أب كل تشان 15 عام تمرت كا 20 كلتن عودتات سبورت نيرو كابزي نقلس ميداليات تدالي زلو 3 عينتات سبورت اتشمونتي مالت قردم بشكلتا اتليتيكس محنباس بادمنتن نصغلس بايتا تنس صدقه تنسن ترياتلونن نعوتات بقطتا نابتي كاب 26 حمله كسب 11 حسي 2024 اب باريس زكاد مبل 33 وردر اولمبيك ناي مسغار تخلو الو نزي عب وردر اب 3 كتماتات مالت اكرا كيب كوستن كوماسن التنقدو زلا جنا نزوراي نمسلات بعشرات مليونات زقصر وصايتات كم زغبرت ينقرلا غلي كابو تاغر 145 مليون دولار زوصه بورتيمان سبورت كومبلكس تسميه قشت سبورت هانيص اتركب بزي كازي قدم 10 عامات تجميرو كاب سرح بخيرون زنبره اب يونيفرسيتي غانا زركب كعس اغري اتليتيكسن راغبن زت اناغد ستاديوم اب مزازميو نبصح 34 مليون دولار افسيسا ابتي يونيفرسيتي زركب معرفتاتون سبورتاويان نمتئنقاد كحدث لزنبرو 16 مليون دولار حتيتو منقست غانا بتوسغي نسبورتاويانن اكايت وددرن كاب معرفيوم ناب مودادر بوتا زملالسا 55 حدثتي اوتوبسات معداق ناب اغلغلوت اوافيرو مبل 13 وراي صوتات ملا افريقيا بشمونت مغابيت بوقعي كفد امبر اتقلس ب4 مغابيتيو بصوتات صدقاتينس تجميرو 35 سبورتاين حقيفة نابغانا زمرحت هاجرايت غانتا إرترا أبزوراي بحموشتا عودتات سبورت قردن بشكلتا قويا محنباس بادمنتن تشيزن أب مكفال تركب أبالات زا هاجرايت غانتا كساب بغد متمال سنبت أبز سالت وقتمات إز صعب وصيتات رقيبهم بشوعة مقابيت أبز تخايدة قطن بادمنتن دك تبعتيو بنصل ليكون ملقيتا أبك قداماي زوريا نتولادي إكواتوريال غيني تيدو ميرو أوبيانغ كلته ببادو راتيو ناب كالاي زوريا دحري مسكارو أبك كالاي زوريا بغاناوي ليسلي أدو كلته ببادو تسعيرو كوردر تقليفو أبيل كيروسون أبك قداماي زوريا بأوغانداوي أوغسطوس أويوني كلته ببادو بمسنافو بتمساسالي كوردر تاليو نصبحيتو شمونت مغابيت ليكونن أبيلن بصمدي أنصار تولدتي بوركينا فاسو أبز جبرو صوتا قداماي زوريا كلته ببادو تسعيروم نابز قصل مدرخ كم محلاف كعنقفون كلو بقدام 9 مغابيت أوردر نصا محنباس 100 مترو زتساتفت كريستينا توماسكا أب مصاري قدم كاب غجلا قداماي درجه كون تحزت أب كالوت غجلتات زنبرا أتليتات كاب ناتا زحشه غزي سلا زمزغباغن ناب مدرخ فصامي كتبصح أيكالتن أبزغت المعلتات كريستينا توماسن هرميلا نغوسن أوردر 5 مترو ناصا محنباس زقدادما كونان كلوا هرميلا نبينا دما أوردر 5 مترو قدي صنبلالع كتكافليا أبي تمساسال علت دوب أفريقاويت هايلي برين تشلاميت ورق ميداليا بزخونتلو 100 كيلومتر شفنه وردر صرغيا سينيور دق نسيو تقدادمتي اديام داويتن موناليزا رأين بسينيور درجه 78 ترتاك سرعن كلو ابناي تحتي 23 عامتكا كلاين سالساين درجه محز بقدم تختل برن حسن ميداليات تشليمن بسنبت 10 مغابيت إرتراو مرها قدس سالساي بموصا نحس ميداليا اب زنطلطللو 137.5 كيلومتر زرحقتو وردر صرغيا سينيور دق تبعتيو تولادي موريشيس ألكساندر مايرن دوب أفريقاوي ديلان غيرن قداماين كالاين عوتات كوينوم أبناي تحت 23 عام دما سالساي ترتا زتسرعينهم زرأي بتمساسالي نحس ميداليا رغيبو لومي سولوس كمون زمت حموسن عربن بدرجة غانتان بولكن ناي كلتيو صوتاتات قدمات كرونومتر كليو إرتراوين ببزحي ساتفلو قدمات أتليتيكس كاب 18 مغابيت ندحر أبزلو معلتاتيو كقنع كساب بغد متمال سنبت بستخايده استفلالي وددرات ግብጺ 36 ወርቂ 14 ብሩር 16 ነሐስ በሐፈሻ 66 መዳሊያታት በመሕፋስ ቀዳሚቲ አልጄሪያ 8 ወርቂ 14 ብሩርን 16 ነሐስን በድምር 39 መዳሊያታት በመድላብ ካለይቲ ደቡብ አፍሪካ 8 ወርቂ 7 ብሩር 13 ነሐስ በሐፈሻ 28 መዳሊያታት በመውላል ሳልሰይት ደረጃ ሂዘናለዋ
ሃገራት ግብፂ ናይጄርያን ደቡብ ኣፍሪቃን ኣብ ዝሓለፈ 6 ተኸታተልቲ ውራያት ብብዝሒ ወርቂ ማዳልያታት ኣብ ቅድሚት ክስራዓ ዝጸንሓ 3 ሃገራት እየን። ውድድራት ጸወታታት መላእ ኣፍሪቃ ድሕሪ 10 መዓልታት ቀዳም 23 መጋቢት እዩ ክፍጸም። ኤርትራዊ ስዊዘርላንዳዊ ታደሰ ብርሃን ብቅድሚት ማለት ሰንበት ኣብ እስጳኛ ኣብ ዝተኻየደ መበል 46 ውድድር ማራቶን ዙሪክ ባርሴሎና ንመወዳደርቱ ብልዕሊ 1 ደቂቕ ማሕዲጉ ቀዳማይ ኮይኑ ብምእታው አንጸባራቂ ዓወት ኣመዝጊቡ። ካብ መበል 30 ኪሎ ሜትር ንድሕር ንኹሎም መቐዳድምቱ ኣትሪፉ ንበይኑ ድሕሪ ምጓዓዙ ነቲ ዝተመደበ ርሕቀት ብ2 ሰዓታት 5 ደቂቕን 1 ካሊእትን ከዓሞ ዝኽኣለ ታደሰ ካልኣይ ኮይኑ ንዝኣተወ ኬንያዊ ኮሊንስ ኪፕኮርኪር ብ1 ደቂቕን 43 ካሊእታትን ሳልሳይ ንዝወፀ ካልእ ኬንያዊ ኤድሞንድ ኪፔንቼክ ድማ ብ2 ደቂቕን 20 ካሊእታትን ብምርሕራሕዩ ብዘይ ተቐጻጺ መዛዘሚ ሪበን በቲኹ። ዝተፈላለዩ ማዕከናት ዜና ኤውሮጳ ድማ ወዲ 41 ዓመት ታደሰ ብርሃም ካብኡ ንዝንእሱ ኣትሌታት ብምዕናው ዕድመ ቁፅሪ ጥራይ ምዃኑ ኣመስኪሩ ዝብል ኣርእስቲ ብምሃብ ዋላ እኳ ብዓይኒ ስፖርት ዕድመ እንተደፈ ካብኡ ብዕድመ ንዝንእሱ ሓዊሓዊ ጨኑ ኣትሌታት ኣላሻቢሉ ብምዕዋቱ ወዲሰኖ። ኣብዚ ቅድድም ዝተኻፈለ ካልእ ኤርትራዊ ኣትሌት ብርሃነ ተስፋይ ድማ 5ይ ደረጃ ሒዙ። ታደሰ ብርሃን በዚ ሎሚ ዘጻሕፎ ግዜ ኣብ ዝሓለፈ ዓመት ወርሒ መስከረም ኣብ ቅድድም ማራቶን በርሊን ንዘመዝገቦ ናይ ገዛ ርእሱን ሃገረ ስዊዘርላንድን ክብረ ወሰን ማራቶን ብ9 ካሊእታት ክሰብሮን ከሎ ዓሚ ብተወላዲ ባሕረይን ማሪዩስ ኪሚታይ ንዝተጻሕፈ ናይ ማራቶን ዙሪክ ባርሴሎና ክብረ ወሰን ከዓ ብ5 ካሊእታት ኣማሒሽዎ። ካብ 2021 ዓመተ ምህረት ጀሚሩ ኣብ ውድድር ኣትሌቲክስ ተጸምደ ኣትሌት ታደሰ ኣብ 2004 ንኤርትራ ወኪሉ ኣብ ብራስለስ ቤልጅየም ኣብ ዝተኻየደ ውድድር ሻምፒዮን ጉያ ሞረር ዓለም ንምቅርዳም ምስ ወፀ ብኡ ቢሉ ተሪፉ ናብ ስዊዘርላንድ ብምምራሕ ዕቑባ ሓቲቱ። ኣብ 2014 ዜግነት ሃገረ ስዊዘርላንድ ድሕሪ ምርካቡ ድማ ነቲ ሃገር ወኪሉ ኣብ ውድድራት ሻምፒዮን ዓለም ኣህጉር ኤውሮጳ ኦሎምፒክስን ብምክፋል ዝተፈላለየ ዓወታት ተጎናጺፉ። ዝሓለፈ ዓመት ኣብዚ ብሰንበት ዝተዓወተሉ ውድድር ማራቶን ዙሪክ ባርሴሎና ብ2 ሰዓታት 6 ደቂቕን 43 ካሊእታትን 6ይ ደረጃ ድሕሪ መሓዙ ናብ ኦሎምፒክስ ፓሪስ 2024 ምእታው ዘረጋገጸ ታደሰ ኣብ ዝሓለፈ እዋን ኣብ ውድድራት ኦሎምፒክስ ሪዮ 2016 ከምኡውን ኦሎምፒክስ ቶኪዮ 2020 ተቐዳዲሙ ብምንባሩ እዚ ናይ ኦሎምፒክስ ፓሪስ ተሳትፉ ንሳልሳይ ግዚኡ ክኸውን እዩ። ምስ ዓበይቲ ክለባት ኤውሮጳ ባርሴሎና፣ ጁቬንቱስ፣ ፓሪስ ሳን ዠርማን ካልኦትን ዝተጻወተ ብራዚላዊ ዳኒ ኣልቬስ ኣብ ድሮ ሓድሽ ዓመት 2023 ኣብ ከተማ ባርሴሎና ኣብ ሓደ ትካል ለይታዊ ትርኢት ኣብ ዝርከብ ዓይኒ ምድሪ ኣብ ልዕሊ ሓንቲ ጓል 23 ዓመት ጓል ኣንስተይቲ ጾታዊ ዓመፅ ኣካይድካ ብዝብል ክሲ ቅድሚ 284 ዓመታትን መንፈቕን ክእሰርን 150,000 ዩሮ ንግዳይ ክኸፍልን ከም እተፈርደ ዝፍለጥ እዩ። ነዚ ዝተዋህቦ ፍርዲ ንምፍጻም ድማ ኣብቲ ንልዕሊ 1 ዓመት ዝጸንሐሉ ብሪያንቱ ዝተባህለ ቤት ማሕቡስ ተቐይዱ ይርከብ። ዝሓለፈ ቀዳም ናብ ሰንበት ኣብ ዘውግሕ ለይቲ ፓውሎ ኣልቦሬኬክ ዝተባህለ ነገዛ ርእሱ ኣብ ማሕበራዊ ሚድያ ትዊተር ወይ ከዓ ኤክስ ኣፍቃሪ ኩዕሶ እግሪ ቢራን ቆናጁ ደቂ ኣንስትዮን ኢሉ ዝገለጸ ሰብ ብመሰረት ዝረኸብኳ ሓበሬታ ዳኒ ኣልቨስ ርእሰ ቅትለት ፈጺሙ ዝብል ሓቅነት ዘይብሉ ጽሑፍ ኣብ ትዊተር ድሕሪ ምልጣፉ እቲ ሓበሬታ ብቕጽበት ካብ ጻት ንጻት ዓለም ተዘርጊሑ ንብርክት ዝበሉ ነቲ ጌጋ ሓበሬታ ዝኣመኑ ኣፍቀርቲ ኩዕሶ እግሪ ኣብ ሓዘን ሸሚሙ ነይሩ። ይኹን እምበር እዚ ኣብ ከተማ ሪዮ ዲ ጄኔሮ ዝነበርን ብመንገዲ ኢንተርኔት ሰባት ኣብ ምግራህ ወይ ፕራንክ ኣብ ምግባር ዝነጥፍ ፓውሎ ኣልቦርኬክ ዝተባህለ ውልቀ ሰብ ድሕሪ ቀዳማይ ልጥፉ 8 ሰዓታት ጸኒሑ ኣንቱም ህዝቢ እንታይ ዝበልዎ መዘዝ እዩ ኣነ ብዛዕባ ጠፊኡ ዝነበረ እሞ ሕጂ ብሂወት ዝተረኽበ ኣብ ከተማ ኖቫ እጓቹ ዝነብር ዳንዜሌኖ ዝተባህለ ወዲ ሓቦየ ተዛሪበ ዝብል ጽሑፍ ምስባር ኣቐዲሙን ዝሃቦ ንዳኒ ኣልቨስ ዝምልከት ሓበሬታ ክኽሕዶ ፈቲኑ። ብተግባራት ፓውሎ ኣልቦርኬክ ዝተቆጥዐ ነይ ዝተባህለ ሓዉ ንዳኒ ኣልቨስ ኣብ ማሕበራዊ ሚድያ ኢንስታግራም ኣብ ዝሃቦ ግብረ መልሲ ደቂ ሰባት ክንደይ ጭኩን እዮም፣ ሓወይ ሓንቲ ናብ ዓይኒ ምድሪ ደቂ ተባዕትዮ እንታይ ክትገብር ከም ዝኣተወት ንሳን ሓወይን ጥራይ ዝፈልጥዎ ጓል ኣንስተይቲ በዝሃበቶ ቃል ድሮ ተፈሪዱሎ ንዳኒ እዚ ፍርዲ ኣይማእኸሎን ዶ ሕጂ ድማ ካብኡ ዝገደደ ሰባት ሞቱ ይደልዩ ኣለዉ ንሓወይ ሞይቱ ክርእይዎ ብሂጎም እንታይ ዓይነት ኣረሜንነት እዩ ዚ ኣቦይ ዕድሚኡ ልዕሊ 70 ዓመት እዩ ኣደይ እውን እንተኾነት 60 ዓመት ሓሊፋቶላ ከምዚኦም ዓይነት ሰባት ንምዃኑ ስድራ ቤት ኣለዎም ዶ ኢሉ ወኪል ዳኒ ኣልቬዝ ኣካዝ ፌሌገር ቦገኑ ብሓንቲ መደበር ቴሌቪዥን ብራዚል ተሓቲቱ ኣብ ዝሃቦ መልሲ ነቲ ሓበሬታ ሓሶት ኢሉ ድሕሪ ምንጻጉ ምንጪ ናይ ሓሶት ንዝኾነ ፓውሎ ኣልቦርኬክ ብሕጊ ንምሕታት ኣማራጺታት የጽንዑ ከም ዘለዎ ገሊጹ። ንሱ እቲ መሰረት ኣብ ዘይብሉ ካብ ባዶ ዝነቐለ ሓበሬታ ኣብ ትዊተር እዩ ዘርጊሑ ምስ ጠበቓ ዳኒ ኣልቬዝ ተዘራሪበ ነይረ ስለዚ እዚ ሓላፍነታዊ ሰብ ብሕጊ ክሕተት ኣለዎ ኢሉ
ኣቦ ክልተ ቆልዑ ዝኾነ ወዲ 40 ዓመት ኣልቨስ ኣብ ናይ ጸወታ ዘመኑ ምስ ዝተፈላለያ ክለባት ምዃን 43 ዓበይቲ ጽዋት ዝዓተረዩ። ቤን ብሬቶን ዳያዝ ኣባል ስፓኛዊት ክለብ ቪላሪያል ኮይኑ ኣብዚ እዋን ምስ ክለብ ሼፈልድ ብልቓሕ ተጠርኒፉ ኣብ ፕሪምየር ሊግ እንግሊዝ ኣብ ምጽዋት ይርከብ። ዳያዝ ካብ ብሪጣንያዊ ኣቦን ተወላዲት ቺሌ ዝኾነ ታደን ኣብ እንግሊዝ ተወሊዱ። በትሕቲ 19 ዓመት ከምውን 20 ዓመት ደረጃ ንእንግሊዝ ወኪሉ ዝተጻወተ ክኸውን ከሎ ብሲኒየር ደረጃ ግን ካብ 2021 ጀሚሩ ንሃገረ ቺለ ወኪሉ ክስለፍ ጸኒሑ። ኣብ 27 ግጥማት ድማ ማልያ ቺለ ለቢሱ ናብ ሜዳ ወሪዱ። ሃገራዊት ጋንታ ቺለ ኣብ ዝመጽእ 10 መዓልታት ምስ ሃገራውያን ጋንታታት ኣልባንያን ፈረንሳን ምሕዝነታዊ ግጥም ንኸተካይድ ቆጸራ ሒዛላ። ዓላሚ እዛ ጋንታ ቅድሚ ኣስታት 2 ወርሕ መዝነት ምስልጣን እተረከበ ኣርጀንቲናዊ ሪካርዶ ጋሬሳ እዩ። ሪካርዶ ጋሬሳ አንጻር ኣልባንያን ፈረንሳን ንዘካይዶ ጸወታ ዘገልግሎ ተጻወቲ ድሮ ዝመረጸ ክኸውን ከሎ ንብሬቶን ዳያዝ ግን ኣይሓረዮን። ጋሬሳ ኣብ ፕሪምየር ሊግ እንግሊዝ ዝኣክል ንዝነጥፍ ወዲ 24 ዓመት ዳያዝ ንምንታይ ከም ዘይመረጾ ኣብ ዝተሓተተሉ ብደቂ ቺለ ንዝዝውተር ቋንቋ እስጳኛ ስለ ዘይመልኽ እዩ ብምባል መሊሱ። ንሱ ዳያዝ ቋንቋ እስጳኛ ክመሃር ምደለኹ ምኽንያቱ ኣገዳሲ እዩ። ካብ ውድድር ኮፓ ኣሜሪካ 2021 ኣትሒዙ ምዛ ሃገራዊት ጋንታ እዩ ተጻዊቱ። ነቲ ቋንቋ ንኽምሃሮ እኹል ግዜ ነይርዎ። ምሱ ብቋንቋ እስጳኛ ክዘራረብ ከም ዝደሊ ሓቢሮ እየ። ቋንቋ ንኽትበሃልን ንኽትረዳዳእን ኣገዳሲ እዩ ኢለ እየ ዝኣምን። ምስ ደቂ ጋንታኻ፣ ምስ ኣሰልጣኒኻ፣ ምስ ካልኦት ኣባላት ጋንታኻ፣ ምስ ህዝብን ጋዜጠኛታትን ክትበሃል ኣለካ። ስለዚ ኣብ ሃገራዊት ጋንታ ቺለ ዘለዎ ቦታ ንኽዕቅብ ብሓቂ ተገዳስነት እንተዳ ኣለዎ ነቲ ቋንቋ ክመሃሩ ኣለዎ ኢሉ። ጋዛ ብዝብል ቅጽል ስም ዝፍለጥ ፖል ጋስኮኝ ካብ 1985 ክሳብ 2004 ምስ ክለባት ኒውካስል ዩናይትድ፣ ቶተንሃም፣ ላዚዮ፣ ሬንጀርስ፣ ሚድልስብሮ፣ ኤቨርተንን ካልኦትን ዝተጻወተ ሓያል ኣከፋፋሊ እዩ። ብብዙሓት ድማ እቲ ዝለዓለ ተውህቦን ጥበብን ዝነበሮ እንግሊዛዊ እናተባህለ ይምጎስ። ሃገራዊት ጋንታ እንግሊዝ ኣብ ዋንጫ ዓለም 1990 ክሳብ ፍርቂ ፍጻሜ ንኽትበጽሕ ልዑል ግደ ዝነበሮ ጋዛ ኣብቲ እዋን ኣብ ህዝቢ እንግሊዝ ብዘትረፎ ፍቕርን ዝናን እቲ ኩነታት ጋዛ ማንያ ዝብል መግለጺ ንኽውሃቦ ቀሲብ እዩ። ኣብ ቢቢሲ ጸወታ ኩዕሶ እግሪ ኣብ ምትንታን ዝነጥፍ ዝነበረ ጆን ሞትሰን ቦገኑ ኣብ ህይወተይ ካብ ዝረኣኽዎም እንግሊዛውያን ተጻወቲ ዝበለጸ እዩ። ንመጋጥምቱ ኣሽኪዑ ዝሓልፈሉ ኣገባብ ድልዳሌ ላዕለዋይ ክፋል ኣካላቱ ኣዝዩ ብሉጽ እዩ። ብርእሱ ይኹን ብኻልእ ክፋል ኣካላቱ ሸቶታት ክቆጽረልካ ኽእል እዩ። ኣብ ዘመነ ወለዱ ፈጺሙ ዘይተረኣየ ብድሕሪ ድማ ሳሕቲ ዝተንጽባረቐ ኣገባብ እዩ ነይሩ። ምሉጽ ኩዕሶ ናይ ምቕባል ክእለት ኣለዎ። ብሓጺሩ ሙሉእ ተጻወታ እዩ። እዚ ኩሉ ድማ ብሰዓታት ብምልምማድ ዘጥርዮ ዘይኮነስ ተፈጥሮ ዝዓደለቶ ተውህቦ እዩ ብምባል ኣብ ልዕሊ ጋዛ ዘለዎ ኣድናቖት ገሊጹ ነይሩ። እዚ ይኹን ደኣ እምበር እዚ ኩሉ ዝናን ብኩዕሶ እግሪ ዝተረኽበ ሃብትን ጋዛ ብሰንኪ ግዙእ ኣልኮላዊ መስተ ከም ማይ ሃፊፍ እዩ። ኣብ ክለብ ላዚዮ ንጋዛ ኣሰልጣኒኡ ዝነበረ ዲኖ ዞፍ ካብ ልቢ ክትፈትዎ ዝድረኽ ተጻወታ እዩ። ኣብ ሜዳ ዝወፀ ይብሉን። እንታይ እሞ ኣሸጋር እንተኾይኑ ጀላቶ ይቆርስ፣ ኣብ እዋን ምሳሕ ቢራ ይሰቲ ብምባል ጋዛ ዋላ እኳ ክኢላ እንተነበረ ዲስፕሊን የኽብር ከም ዘይነበረ ይሕብር። እዚ ማዕረ ናይ ኩዕሶ እግሪ ጥበቡ ብጭርቃንን ላግፅን እውን ኣመና ተፈታዊ ዝነበረ ተጻዋታይ ብሰሪ ወልፊ ኣልኮላዊ መስተ ሓዳሩ በቲኑ ብተደጋጋሚ ግዳይ ስነ ኣእምራዊ ጸቕጥን ቅዛነትን ከም ምዃን ኣይዕረፈን። ብኣልኮል ጀመረ ወልፍታቱ ኸኣ ናብ ቁማር፣ ዕፀ ፋርስን ካልእ ጎዳእቲ ልምድታትን ብምስጋር ንናብሩን ንህይወቱን ፍጹም ኣብሪስዎ እዩ። ጋዛ ኣብ ዝሓለፈ መዓልታት ምስ ሃይ ፐርፎርማንስ ፖድካስት ኣብ ዝገበሮ ቃለ መጠይቕ ብዘይ መዕቆቢ ቤት ከም ዝተረፈን ኣብ ቤት ወኪሉ ካቲ ዴቪስ ተጸጊዑ ይነብር ከም ዘሎን ገሊጹ። ዕድሚኡ 56 ዓመት በፂሑ ዘሎ ጋዛ ኣብዚ እዋን እዚ ንኣልኮላዊ መስተ ኣብ ሓዘን ተሸሚሙ ከም ዘውረዶ ይገልጽ። ቅድም ሕጉስ ሰታይ እየ ነይረ፣ ኣብ ዝተፈላለየ ባራትን መዘናግዒ ቦታታትን እናኸድኩ ድማ ይሰቲ ነይረ። ሕጂ ግን ናብዚ ቦታታት ገጸይ እግረይ ተወዛይብልኒ፣ ኣብ መደቀስየይ ተዓፀየ ሰቲ። እዚ ናይ መስተ ወልፊ ኩዕሶ ምስ ገደፍክዎ እዩ ብዝያዳ ቢኡስኒ። ብዙሓት ሰባት ንጋዛ ይፈልጥዎ እዮም፣ ጋዛ ግን ዝፈልጦ የብሉን። ሓደ ግዜ ወላ ንገዛእ ርእሰይ እውን ኣይፈልጣነ። ኣብ ናይ ጸወታ ዘመነይ ብርከይ ከምውን መገጣጠምቲ ኣካላተይ ተጐድየ ን4 ዓመታት ካብ ኩዕሶ እግሪ ብሰንኪ ምርሓቐይ ኣብ ጭንቀትን ቅዛነትን ወዲቐየ። ማልያ ሃገራዊት ጋንታ እንግሊዝ ለቢሰ ኣብ 57 ጥራይ ዘይኮነ ኣብ 100 ግጥማት ምስ ተሰለፍኩ ነይረ። ዓለም ድሮ ወዲቓ ስለ ዘላ ንኸይወደቐ ዝጽዕር፣ ኣብ ጭንቀት ምስ ተሸመምኬ ነፍሰይ ንምሕጓስ ብኬሪ ዘልዕል። ንዝኾነ ይኹን ኣሰልጣኒ፣ ተጻዋታይ ወይ ድማ ደገፍቲ ለኪመ ዝወደቕኩ ኣይመስለንን። ዝለከምክዎ ሰብ እንተደኣ ሃልዩ ንነፍሰይ ጥራየ ብምባል ንዘሕልፎ ዘሎ መሪር ህይወት ኣዘንትዩ።
عسرا غانتاتات حقيفو زركب بريمير ليج عد انجليز ناب قدم 3 افراس صريلو ابزلو غزي زحلفه قدام سنبت ارسنال ابلعلي برينتفورد كلته بحده معواتا ليفربولن مانشستر سيتي دما معرب زخونه وصيت حده بحده بمفللين اب مرحنت مسال البريمير ليج حدش لوطي مزيو بزي مسرت اب سالساي درجه زغنيت ارسنال ب64 نطبن 46 صبللتا جولن قداماي ترتا كاب ليفربول كتركب كلا ليفربول دما بارسنال بشوعه شتوتات تبليصا ناب كلاي درجه وريدا درجه كاب سالساي ناب كلاي لتقص بله مانشستر سيتي بشنخه 33 نطبن 35 صبللتا شتوتاتن اواليلا تركب سلستين غانتاتات نفس وكفن 28 قطمات زكايدا كونان كلوا 10 صوتات دما يترفن أرسنال بحجي أميدا مس كلابات لوتون أستون فيلا بورنموث إيفرتون تشيلسي كميدا وتصادما أنصار مانشستر سيتي برايتون وولفز توتنهام مانشستر يونايتد كتقدميا ليفربول بوغنا أميدا أنصار كلابات برايتون شيفيلد يونايتد كريستال بالاس توتنهام وولفزن كميدا وتصادما أنصار مانشستر يونايتد فولهام ويستهام أستون فيلا إيفرتون كتتصاوتيا مانشستر سيتي أب ستاديوما مس أرسنال أستون فيلا لوتون وولفسن ويستهامن كاب ستاديوم وصخا انصار كلبات كريستال بالاس توتنهام نوتينغهام فولهامن برايتونن قطمات يصبيا السعب ركب 31 مغابيت ليفربول انصار برايتون مانشستر سيتي دما انصار ارسنال كخونيو اب مدرخ خودي كم حلاف بصح زلو قطما شامبيونز ليج اوروبا لومي سولسن صباح ربعن بزغصل 4 صوتات توسختي ناب ربع فصامي سغرا 4 كلبات كفليو لومي ساعة 11 مشت اب بورتغال حدا ببادو تسعيرا زنبرت انجليزايت كلب ارسنال كلب بورتو اب ميدا اميريتس ناب ايطاليا تغعيزا حدا بحدا تفلاليا زنبرت اسبانيايت كلب برشلونه دما كلب نابولي اب ستاديوم اولمبيك لويس كامبانيس كانغدانين صباح مشت اب تمساسال ساعات كا اب قداما اجري اب ايطاليا حدا بادو ترتيع زنبرت اسبانيايت كلب اتلتيكو مدريد اب ستاديوم متروبوليتانو انصار كلب انتر ميلان اب زي ميدا نطبي تمقيلا استملست جرمنايت كلب بورسيا دورتموند دما انصار نيذرلاندايت كلب بي اس في ايندهوفن اب ميدا اندونا بارك كفالماين قدمي حدا سمون اب استخايده قطمات انجليزايت كلب مانشستر سيتي ندنماركايت كلب كوبنهاجن بدمر 6-2 اسبانيايت كلب ريال مدريد نجرمنايت كلب ار بي لايبسيش بدمر 2-1 جرمنايت كلب بايرن مونيخ نايطاليايت كلب لازيو بدمر 3-1 فرنسايت كلب باريس سان جيرمان نسبانيايت كلب ريال سوسيداد بدمر 4-1 اوديغن ناب مدرخ ربع فصامي كم سغرا يذكر صوتاتات ربع فصامي قداماي اجري 9-10 ميازيا كالاي اجر دما 16-17 ميازيا كقنايو زخبركم زخبركن تخاتلتنا نلومي تداليز نبره سومناوي مدب سبورت تفصيملو اب زغصل سولس بخالت حستو كساب نرخب نقول لنا ببزلنا سلام انتعنان